ሰላም ሰላም ክቡራት ተኸታተልቲ CM ኤክስትራ ሾው ስፖርት፣ ዕለታዊ ጸብጻብ ቱር ዲ ፍራንስ ሒዝናልኩም ቀሪብና ኣለና። ሰናይ ምክትታል። ጽባሕ ሰንበት 27 ሓምለ ብወግዒ መጋረጅኡ ዝዓጹ መበል 112 ቱር ዲ ፍራንስን ቀዳም 26 ሓምለ ብመበል 20 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 184.2 ኪሎ ሜትር ዝርሕቀታ ውድድር እዮም ኣካይዶም። እዛ መበል 20 መድረኽ ኣርባዕተ ዓቐበታት ዝሓቖፈት መድረኽ እያ። ኣብ 25.2 ኪሎ ሜትር ናይ ሰለስተ ካታጎሪ ዝዓቐና፣ ኣብ 45.6 ኪሎ ሜትር ኣርባዕተ ካታጎሪ ዝዓቐና፣ ኣብ 122.2 ኪሎ ሜትር ክልተ ካታጎሪ ዝዓቐና፣ ከምኡ እውን ኣብ መበል 160.9 ናይ ኣርባዕተ ካታጎሪ ዝዓቐናን ዓቐበታት እየን ንተቐዳደምቲ ኣብ ቅድሚኦም ተሰሪዐን። ንራብዓይ ዓወት ቱር ዲ ፍራንስ ኣብ ድርኩኺት ኮይኑ ናብዛ መድረኽ ዝኣተወ ታዴ ፖጋቻ ኣብ ናይ ፕሮፌሽናል ሞይኡ ኣብ ዘካየዶም 439 ናይ ውድድር መዓልታት ኣብቶም 235 ናይ መራሒ ወይ ናይ ቻምፒዮን ማልያ ለቢሱ። ኣብ መበገሲ መበል 20 መድረኽ ካዛኪስታናዊ ኣባል ኣስታና የቨግኒ ፌዶሮቭ ኣብ መበገሲ ሕንጻጽ ኣይተረኽበን። ኣብዚ ውድድር ይሳተፍ ካብ ዘለዉ ጋንታታትን ኣብ ታሪኻ ዝኾነ ናይ መድረኽ ዓወት ዘይብላ ጋንታ ስዊዘርላንዳዊት ጋንታ ቱዶር እያ። ነዛ መድረኽ ቤልጂማዊ ኣባል ቲም ቪዝማ ወንት ቫን ኣርት ክዕወተላ እዩ ዝለዓለ ግምት ረኺቡ። ኪን ሲሞንስ፣ ጁልየን ኣላፊሊፕን፣ ቤን ሄሊ፣ ኣክሰል ላውረንስ፣ ቪክቶር ካምፔናርትስን፣ ሮማይን ግሬጎር፣ ዮናስ ኣብርሃምሰን፣ ማውሮ ሽሚድን ታዴ ፖጋቻን ድማ ብቕደም ተኸተል ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ እዮም። ጸወታ ምስ ፈለመ፣ ኣባል ኤፍ ኤዱኬሽን ካስፐር ኣስግሪን ቀዲሙ ካብ ዓባይ ጉጅለ ኣጥቂዑ ንቕድሚቱ ወጺኡ። ጸኒሑ፣ ማውሮ ሽሚድ፣ ቤን ሄልን ዮናስ ኣብርሃምሰንን ኣስግሪን ንምኽታል ካብ ዓባይ ጉጅለ ኣጥቂዖም። ኣብ 6 ኪሎ ሜትር ናይ ቤን ሄል ጉጅለ ክትጉበጥ እንከላ፣ ካስፐር ኣስግሪን ግን ንዓባይ ጉጅለ ናይ 20 ካልኢት ናይ ግዜ ጋግ ኣንጺፍላ። ኣብ 10 ኪሎ ሜትር ወንት ቫን ኣርትን ጁልያን ኣላፊሊፕን ቶቢያስ ፎስን ኣርናውድ ዲማርን ዝኸፈትዎ መጥቃዕቲ ቀልጢፉ ብዓባይ ጉጅለ በሪዕኑ። ቤልጂማውያን ናይ ሹካ መሃንድሳት ቲም ሚልነር፣ ኣርናውድ ዲማርን ኣብ ውሽጢ ናይ 2 ኪሎ ሜትር ፍልልይ ካብ ዓባይ ጉጅለ ተሪፎም። ኣብ 17 ኪሎ ሜትር ኣብ ቅድሚት ሃዲሙ ዝጸንሐ ዴንማርካዊ ካስፐር ኣስገሪን ብዓባይ ጉጅለ ተጎቢጡ። ኣብ 19 ኪሎ ሜትር ሓያል ዝናብ ክወቅዕ ኣብ ጀመረሉ፣ ኣሜሪካዊ ኔልሰን ፓውሎስን ስጳኛዊ ኢቫን ጋርቺያን ኣውስትራልያዊ ሃሪስ ዌንን ካብ ዓባይ ጉጅለ ሞሊቖም። ኣብ 22 ኪሎ ሜትር እዛ ጉጅለ ብዓባይ ጉጅለ ተጎቢጣ። ኣብ 24 ኪሎ ሜትር ንዝነበረትን ናይ ዓቐብ ውድድር ኣባል ኢንተር ማርሸ ባለርኒ ካብ ዓባይ ጉጅለ ሞሊቑ ቀዳማይ ኮይኑ ብምዕዋት 2 ነጥቢ ወሲዱላ። ኣሰሩ ዝሰዓበ ኢቫን ሮሚዮ ካልኣይ ኣትዩ 1 ነጥቢ ወሲዱ። እዞም ክልተ ተቐዳደምቲ ነዊሕ ከይጸንሑ ብዓባይ ጉጅለ ተታሒዞም። ኣብ 31 ኪሎ ሜትር ኢጣልያዊ ኣባል ኣስታና ዴቪዴ ባለሪሊ ካብ ዓባይ ጉጅለ ስካቶ ገይሩ። ኣብ 36 ኪሎ ሜትር ኣባል ጃይኮ ኣልኡላ ማውሮ ሽሚድን ኣባል ቲም ቪዝማ ማቴዮ ጆርጊንሰንን ንባለሪኒ ተጸንቢሮሞ። እዛ ጉጅለ እውን ነዊሕ ከይተጓዓዘት ኣብ ኢድ ዓባይ ጉጅለ ኣትያ። ኣብ 47 ኪሎ ሜትር ንቲም ዌለንስ ቫለንቲን ፓረት ፔይንትረን ኣሌክሳንደር ደሌትረ፣ ፍራንክ ቫንደር ብሮክን ጃረድ ሪዘነርስን ዝሓዘት ጉጅለ ኣብ ቅድሚት ተመስሪታ። ጸኒሖም ኢዋን ኮስቲዮን ማቴዮ ጆርጊንሰንን ነዛ ጉጅለ ተሓዊሶማ። ኣብ 66 ኪሎ ሜትር ንማቴዮ ጆርጊንሰን፣ ሮማይን ግሪጎር፣ ሃሪስ ዌኒ፣ ማቴዮ ትሬንቲን፣ ኢቫን ሮሜዮ፣ ካዴን ግሮቭስ፣ ሲሞኖ ቭሌስኮ፣ ጆርዳን ጄጋርተ፣ ጄክ ስቱዋርትስ ምስ ቀዳመይቲ ጉጅለ ተሓዊሳ። ቁጽሪ ቀዳመይቲ ጉጅለ ድማ ናብ 13 ተቐዳደምቲ በሪኻ። ኣብዛ መድረኽ ኣባል ኡኖ ኤክስ ፕሮ ዮናስ ኣብርሃምሰን መበል 500 ጸወትኡ ዘካየደላ መድረኽ እያ። ሳሙኤል ዋሶንን ብረት ቫን ሞርን ድማ ንቀዳመይቲ ጉጅለ ብምእታው ካብ ዓባይ ጉጅለ ዝመልኡ ተቐዳደምቲ ኮይኖም። ኣብ 72.3 ኪሎ ሜትር ንዝነበረት ናይ ሞንጎ ቅጽበታዊ ውድድር ሲሞነ ቬሌስኮ ቀዳማይ ኣትዩ 20 ነጥቢ ወሲዱ። ፓስካል ኢንክሆርን ካልኣይ 17፣ ፍራንክ ቫንደር ብሮክ ድማ ሳልሳይ ኣትዩ 15 ነጥቢ ወሲዶም። ኣብ ካልኣይቲ ጉጅለ ዝጸንሑ ሳሙኤል ዋሶንን ብረት ቫን ሞርን ብዓባይ ጉጅለ ተዋሒጦም። ኣብ 83 ኪሎ ሜትር ቀዳመይቲ ጉጅለ ንዓባይ ጉጅለ ናይ ደቂቕን 29 ካልኢትን ናይ ግዜ ጋግ ኣንጺፋትላ። ካብ ኣባላት ቀዳመይቲ ጉጅለ ዝበዝሐ ናይ ግራንድ ቱር ናይ መድረኽ ዓወት ዘለዎም ኣባል ኣልፔሲን ኣውስትራልያዊ ካዴን ግሮቭስ እዩ። ግሮቭስ ኣብ ጂሮ ዲ ክልተ፣ ኣብ ቮልታ ሸውዓተ፣ ብድምር ትሽዓተ ናይ ግራንድ ቱር ዓወት ዘለዎ ተቐዳዳማይ እዩ። ኣብ ናይ መወዳእታ ናይ መድረኽ ዓወት ካዴን ግሮቭስ ቅድሚ 72 መዓልታትን ኣብ ሻድሻይ መድረኽ ጂሮ ዲ ኢታልያ እዩ። ኣብ 121.6 ኪሎ ሜትር ዝነበረት ናይ ክልተ ካታጎሪ ዓቐን ዝነበረ ዓቐብ ኣውስትራልያዊ ኣባል ኤኤፍ ኤዱኬሽን ሃሪስ ዌኒ ቀዳማይ ኮይኑ ተዓዊቱላ። ኣብ 131 ኪሎ ሜትር ሃሪስ ዌይኒ ካብ ቀዳመይ ጉጅለ ናህሩ ዛይዱ ንቀዳመይቲ ጉጅለ በቲኽዋ ተዓዚሩ። ኣብ 136 ኪሎ ሜትር ስዌኒ ንጉጅለ ጆርጊንሰን ናይ 15 ካልኢት ኣንጺፉላ። ኣብ 137 ኪሎ ሜትር ንከም ቫን ኣርት፣ ሌኒ ማርቲነዝን ሰርጂዮ ሃይጉታ፣ ቫለንቲን ማዶውስ፣ ጉላመ ማርቲን፣ ሰርጂዮ ሃይጉታ፣ ዋረን ባርጊዮል፣ ማይክል ውዱስን ዝሓዘት 16 ተቐዳደምቲ ዝሓዘት ጉጅለ ካብ ዓባይ ጉጅለ ቆሪጻ ወጽያ። ኣብ 148 ኪሎ ሜትር ሃሪስ ዌይኒ ንጉጅለ ቲም ዌለንስ፣ ማቴዎ ጆርጊንሰንን ናይ 50 ካልኢት፣ ንጉጅለ ቫን ኣርትን ሃይጉታን ናይ 4 ደቂቕን 4 ካልኢትን፣ ንዓባይ ጉጅለ ድማ ናይ 5 ደቂቕን 28 ካልኢትን ናይ ግዜ ጋጋ ኣንጺፍለን። ኣብ 150 ኪሎ ሜትር ካብ 13 ዝኣባላታ ካልኣይቲ ጉጅለ ሆላንዳዊ ፓስካል ኢንክሆርን፣ ፈረንሳዊ ሮማይን ግሪጎር፣ ኣውስትራልያዊ ካዴን ግሮቭስ፣ ሆላንዳዊ ፍራንክ ቫንደር ብሮክን ብሪጣናዊ ጄክ ስቱዋርትን ተገሚዖም ንቕድሚት ገስጊሶም። ነዛ ጉጅለ ንምርካብ ማቴዮ ትረንቲን፣ ኢቫን ሮሚዮ፣ ሲሞነ ቪልሰኮ፣ ጆርዳን ጄጋርትን ሳልሰይቲ ጉጅለ ኣቒሞም። ቲም ዌለንስ፣ ኢዋን ኮስቲዮን ማቴዎ ጆርጊንሰን ድማ ኣብ ራብዐይቲ ጉጅለ ተሪፎም። ጸወታ ንኽዛዘም 27 ኪሎ ሜትር ምስ ተረፎም ናይ ጆርዳን ጄጋርት ጉጅለ ንናይ ሮማይን ጌጎር ካልኣይቲ ጉጅለ ሓዊሳታ። ጸወታ ንኽዛዘም 26 ኪሎ ሜትር ምስ ተረፎም ንኢቫን ሮሚዮ፣ ጆርዳን ጄጋርት፣ ሲሞነ ቬሌስኮም፣ ፓስካል ኢንኮርን፣ ስዊኒ ሮማይን፣ ጌጎር ቫንደር ቦርክ፣ ጄክ ስቱዋርት ዝሓዘት ቀዳመይቲ ጉጅለ ንማቴዎ ትረንቲን ናይ 5 ካልኢት፣ ንቲም ዌለንስ፣ ኢዋን ኮስቲዮን ማቴዎ ጆርጊንሰንን ናይ 35 ካልኢት፣ ንዓባይ ጉጅለ ድማ ናይ 5 ደቃይቕ ናይ ግዜ ጋግ ኣንጺፋትላ። ጸወታ ንኽዛዘም 24 ኪሎ ሜትር ምስ ተረፎም ኣባል ኣልፔሲን ኣውስትራልያዊ ካዴን ግሮቭስን ካብ ቀዳመይቲ ጉጅለ ኣጥቂዑ፣ ፍራንክ ቫንደር ቦርክን ጄክ ስቱዋርትን ጥራይ ድማ ተኸቲሎሞም። ጸወታ ንኽዛዘም 17 ኪሎ ሜትር ምስ ተረፎም ካዴን ግሮቭስ ነዛ ተኸቲላቶ ዝመጸት ጉጅለ በቲኹ በይኑ ንቕድሚት ገስጊሱ። ኣብ ታሪኹ ዝኾነ ናይ መድረኽ ዓወት ቱር ዲ ፍራንስ ዘይብሉ ካዴን ግሮቭስ ኣብዛ መድረኽ ምስ ዝዕወት መበል 21 ናይ ፕሮፌሽናል ዓወቱ ክጽንብል እዩ። ጸወታ ንኽዛዘም 8.8 ኪሎ ሜትር ምስ ተረፎም ካዴን ግሮቭስ ንቫንደር ብሮክ ናይ 39 ካልኢት፣ ንጄክ ስቱዋርት ናይ 50 ካልኢትን ንቲም ዌለንስ፣ ጆርጊንሰን፣ ኢንኮርን፣ ስዌኒ ቬሌስኮም፣ ጄጋርትን ግሪጎርን ናይ 55 ካልኢትን፣ ዓባይ ጉጅለ ድማ ናይ 5 ደቂቕን 25 ካልኢትን ናይ ግዜ ጋጋ ኣንጺፍለን። ጸወታ ንኽዛዘም 7 ኪሎ ሜትር ምስ ተረፎም ጄክ ስቱዋርት ብጉጅለ ቲም ዌለንስ ተጎቢጡ። ካዴን ግሮቭስ ብድሕሪኡ ብዝነበራ ጉጅለታት ከይተጎበጠዩ ኣብ መስመር ቅጽበታዊ ውድድር በጺሑ። ብዘይተቓጻጺ ድማ ንውድድሩ ብ4 ሰዓትን 6 ደቂቕን 9 ካልኢትን ብምዝዛም በኹሪ ናይ ቱር ዲ ፍራንስ ናይ መድረኽ ዓወቱ ተጎናጺፉ። ሆላንዳዊ ኣባል ቲም ፒክኒክ ፍራንክ ቫንደር ብሮክን ብ54 ካልኢት ድሕሩ ሳልሳይ፣ ወዲ ሃገሩ ኣባል ሶዳል ኩክስቴፕ ፓስካል ኢንኮርን ድማ ብ59 ካልኢት ድሕሩ ሳልሳይ ተርታ ሒዙ። መበል 16 ኣውስትራልያዊ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝኸኣለ ካዴን ግሮቭስ ራብዓይ ኣባል ኣልፔሲን ናይ መድረኽ ዓወት ቱር ዲ ፍራንስ ከመዝግብ ዝኸኣለ እውን እዩ። ወዲ 26 ዓመትን 21 መዓልታትን ዝኾነ ግሮቭስ ኣብዚ ናይ ሎሚ ዓመት ዙር ፈረንሳ ሻድሻይ ብዕድመ ዝነኣሰ ዕዉት መድረኽ ቱር ዲ ፍራንስ እዩ። ኣባል ኢንተርማርሸም ቢንያም ግርማይ ካብ ዕዉት መድረኽ ብ22 ደቂቕን 27 ካልኢትን ድሒሩ መበል 111 ተርታ ሒዙ ውድድሩ ዛዚሙ። በዚ መሰረት ስሎቬናዊ ታዲ ፖጋቻ ብ73 ሰዓትን 54 ደቂቕን 59 ካልኢነት መሪሕነቱ ዓቂቡ ናብ መዛዘሚት ከተማ ፓሪስ ኣቕኒዑ። ዮናስ ቪንጌጋርድ ብ4 ደቂቕን 24 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትስ ድማ ብ11 ደቂቕን 9 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ5 ሰዓትን 14 ደቂቕን 55 ካልኢትን ድሒሩ መበል 116 ተርታ ሒዙ ኣሎ። ብነጥቢ ኢጣልያዊ ጆናታን ሚላን ብ352 ነጥቢ ምዕዋቱ ኣረጋጊጹ። ስሎቬናዊ ታዴ ፖጋቻ ብ272 ነጥቢ ካልኣይ፣ ኤርትራዊ ቢንያም ግርማይ ድማ ብ213 ነጥቢ ሳልሳይ ተርታ ሒዙ ኣሎ። ታዴ ፖጋቻ ብ117 ነጥቢ መሪሕነት ኣንበሳ ዓቐብ ዓቂቡ፣ ዮናስ ቪንጌጋርድ ብ104 ነጥቢ ካልኣይ፣ ሌኒ ማርቲነዝ ብ97 ነጥቢ ሳልሳይ ተርታ ሒዙ ኣሎ። ፍሎሪያን ሊፖቪትስ መሪሕነት ብሉጽ መንእሰይ ዓቂቡ፣ ብሪጣንያዊ ኣባል ቲም ፒክኒክን ኦስካር ኦንሊ ብደቂቕን 9 ካልኢትን ድሒሩ ካልኣይ፣ ፈረንሳዊ ኬቨን ቫኩሊን ድማ ብ11 ደቂቕን 26 ካልኢትን ድሒሩ ይኽተሎም። ብጋንታ ቲም ቪዝማ ቀዳመይቲ ኮይና ትመርሕ ኣላ። UAE ኢማራትስ ብ24 ደቂቕን 26 ካልኢትን ድሒራ ካልኣይ ተርታ ሒዛ ኣላ። ቱር ዲ ፍራንስ ሰንበት 27 ሓምለ ብመበል 21 መድረኹ ክዛዝም እዩ። ኣብዛ መድረኽ ድማ ተቐዳደምቲ 132.3 ኪሎ ሜትር ዝርሕቀታ ውድድር ከካይዱ እዮም። መደብና ክሳብ መወዳእታ ብምክትታልኩም ደጊምና እንዳመስገንና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።